ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ለማዓንቱን ከም ተልሙድ ንዓኹም የምህርዩ ኢለ ዝሓሰብኩ መደብ ሒዘልኩም መጽእ ኣለኹ ኣብ ናይ ልማዓንቲ መደበይ ቅድሚ ቆልዑ እዳውኩም ካብ ኣፍቃሪትኩም ኣይፍለን ነይሩ ድሕሪ ቆልዑ ሙላድኩም ግና ርክብ ሓሓሊፉ ዝረአ ብህጹጽ ዝውዳእ ሓደ ግዜ እውን ጭንቀት ይኾነኩም ዶ ሕጂ እውን ኣፍቃሪትካ ትፈትዋ ኢኻ እቲ ድሌት ግን ከም ቀደሙ የለን እቲ ጽቡቕ ዜና ግና እዚ ኣዝዩ ልሙድ እዩ ክእረም ዝኽእል እውን እዩ ንልማዓንቲ ድማ ድሕሪ ሙላድኩም ድሌት ርክብ ንምንታይ ከም ዝጠፍእ ክንሪና ብምንታይ ካብ ትቅድሚ ሕጂ ዝነበረን ላዕሊ ከተመልስዎ ከም ትኽእሉ ድማ ክንሪና ካብኹም ዝጽበ ነዚ መደብ ላይክ ብምግባር ምጅማር እዩ ንቻነልና ሓደሽቲ እንተኮይንኩም ነዚ ቻነል ላይክ ሼር ሰብስክራይብ ብምግባር ዝተፈላለዩ ናይ ርክብ ጥዕና ፍቅርን ሓዳርን ኢንፎርሜሽን ተረኽብሉ ቻነል ስድራ ሁኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ምክትታል ውላድ ሙላድ ጽቡቕ እኳ እንተኾነ ንኣካላትካ መደባትካ ከምኡውን ንዝምድናኻ ይቕይሮ እዩ ድሌት ርክብ ዝቐትሉ ዓበይቲ ምኽንያታት ክንርኢ እቲ ቀዳማይ ኣካላውን ሆርሞናውን ድኻም እዩ ቀጻሊ ኣእምራዊ ድኽመትን ጽዕነትን እዩ እዚ ድማ ብፍላይ ኣብ ኣዴታት ዝጋጠም እዩ ካልእ ድማ ምስሊ ቅርጺ ኣካላት ምቅያሩ እውን ናይ ርክብ ድሌታትኩም ይቐትሎ እዩ እዚኦም ዝተደራረቡ ናይ ርክብ ድሌታት ናብ ታሕቲ መስርዕ ይወርድ ስለዚ ነዚኦም ብዝርዝር ክንርኢ ቆልዑ ምስ ተወልዱ ናይ ርክብ ድሌት ዝቐትል እቲ ቀዳማይ ምኽንያት ድቃስ ምስኣንን ኣካላዊ ድኻምን እዩ ሓደሽቲ ዝተወለዱ ንእሽተይ ቆልዑ ድቃስ የጥፍኡ እዮም ምስ ደኸምካ ኣካላትካ ካብ ርክብ ንላዕሊ ንዕረፍቲ ቀዳምነት ይሂቦ ብሕዱር ድኻም ብዝደኸምካ ቁፅሪ ድማ ቴስቴስትሮንን ኤስትሮጅንን ይንኪ እዚ ድማ ናይ ርክብ ድሌታትኩምን ዓቕምኹምን ይመውት እዩ እሞ ነዚ ንምዕራይ ድማ እንታይ ክትገብሩ ኣለኩም ዝብል ክንርኢ እቲ ህፃን ምስ ደቀሰ ዋላ 20 ደቂቕ ኹን ክልቲኹም ደቅሱ ዕረፍቲ ውሰዱ ማለት እዩ ኣብ ለይቲ ሰዓት ዘሎ ናይ ምሕብሓብ ግዜ ድማ ተራ ብተራ ስርሕዎ ተመቃቀልዎ ማለት እዩ ሓደ መዓልቲ ንስኻት ሰሪሕካ እትቀጻሊ መዓልቲ ድማ ንሳ ማለት እዩ ስለዚ በዚ ጌርኩም እኹል ናይ ዕረፍቲ ግዜ ስለ ትረኽቡ ናይ ርክብ ድሌታትኩም ናብ ንቡሩ ክምለስ እዩ ኣብ መበል ካልኣይ ንሪኦ ቆልዓ ምስ ወለድኩም ናይ ርክብ ድሌትኩም ዝቐትል ምኽንያት ክልተ ድማ ኣእምራዊ ጽዕነትን ስምዒታዊ ድኽመትን እዩ ብፍላይ ኣዴታት ዘይርአ ጽዕነት ይስከማ መግቢ ክሰርሓ ክዳውንቲ ክሓጽባ ቆፀራታት ከማልኣ ቤት ትምህርቲ ንደቀን ከፋንዋ በዚ ኩሉ ቢዚ ኮይነን ይውዕላ እሞ ምሸት እናተይ ግዜ ሃብኒ ርክብ ንፈጽም ክትብል እንተለኻ ድማ ስምዒታ ኣይመጽላን ስለዚ ነዚ ንምዕራይ ድማ ክትገብርዎ ዘለኩም እንታይ ክሕግዘኪ ኢልካ ጠይቃ ሓግዛውን ክልቲኹም ጥራሕ ትሕልፍሉ ሓደ ሰሙናዊ ካብ ቆልዑ ነፃ ዝኾነ ግዜ ድማ መድቡ በዚ ናይ ርክብ ድሌታትኩም ንኽምለስ ክትገብሩ ትኽእሉ ኢኹም ኣብ መበል ሳልሳይ ንሪኦ ቆልዑ ምስ ወለድኩም ናይ ርክብ ድሌታትኩም ዝቐትል እቲ ሳልሳይ ምኽንያት ድማ ለውጢ ምስሊ ኣካላትን መንነትን እዩ እዚኦም ናይ ርክብ ድሌት ይቐትሉ እዮም ድሕሪ ጥንሲ ብዙሓት ደቂ ኣንስትዮ ንርክብ ከም ዘይዕድማ ጽቡቓት ከም ዘይኮና ይስምዐን ኣብ ደቂ ተባዕትዮ ድማ ኣንስትኹም ምቅያር ክብደት ሰውነት ከሪኣ እንተለዋ ምስአን ናይ ርክብ ድሌታትኩም ይቕንስ እዩ ስለዚ ነዚ ንምዕራይ ድማ ካብ መደቀሲ ክፍሊ ወፃኢ ብፍቕሪት ምትንኻፍ ፈጽሙ ደቂ ኣንስትዮ ስፖርታዊ ምንቅስቓስ ብምስራሕ ቅርፂ ሰውነትክን ሓልዋ ብፍላይ ድሕሪ ምውላድክን ናይ ሰውነት ቅርጽኽን ስለ ዝበላሸው ነዚ ንምዕራይ ቅድሚ ምውላድክን እውን ድሕሪ ምውላድክን እውን ስፖርታዊ ምንቅስቓሳት ግድን ፈጽማ ሰውነተይ ሕማቕ ኣሎ ኢልክ ትሓስብ እንተኮይንኪ ናይ ርክብ ድሌትክ እውን ብወቢሉ እዩ ዝመውት ስለዚ ስፖርታዊ ምንቅስቓስ ምስራሕክን ክትረስዓ ይብልክን ኣብ መበል ራብዓይ ንሪኦ ቆልዑ ምስ ወለድኩም ናይ ርክብ ድሌታትኩም ዝቐትሎ እቲ ራብዓይ ምኽንያት ድማ ግዜ ምስኣንን ጸቕጥን እዩ ድንገታዊ ናይ ርክብ ድሌት ምስ ቆልዑ ምውላድ ተታሒዙ ይጠፍእ እዩ ነዚ ንምዕራይ ክትገብርዎ ዘለኩም ካብ ድንገታዊ ናብ ኮነ ኢልካ ዝግበር ቅርበት ምቅያር እዩ ናይ ርክብ ዕለት ኢልኩም መደብ ግበሩ ነዚ ብምግባር ናብቲ ንቡር ናይ ርክብ ድሌታትኩም ክትምለሱ ትኽእሉ ኢኹም ነዚ ምስ ረኣና ድሕሪ ቆልዓ ምውላድኩም ናይ ርክብ ድሌታትኩም ነኪዩ እንተነይሩ ናብ ንቡሩ ክትመልስዎ ዝሕግዘኩም ናይ 30 መዓልትታት ውጥን ክህበኩም ኣብዚ ሰሙን እዚ ከም መጻምድቲ ክትጅምርዎ ትኽእሉ ቀሊል መደብ እዩ እዚ ድማ ኣብ ቀዳማይ ሰሙን መዓልታዊ ናይ ኣእምሮ ጾር ተኻፈሉ እዚ ማለት ስራሓ ሓግዛ ክትጭነቕ እንተሪኢኻያ ዘጨነቓ ምኽንያት እንታይ ከም ዝኾነ ተኻፈላ ነዚ ብምግባር ናይ ርክብ ድሌታታ ድሕሪ ግዜ ንኽምለስ ክትገብር ኢኻ ንርክብ ዘጓይ ነገር የብልኩምን ስለዚ ኣብ ቀዳማይ ሰሙንኩም ናይ ኣእምሮ ጾር ተኻፈላ በይና ክትጭነቕ በይና ክትደክም ኣይትግበራ ኢቭን ትሰርሖ ስራሓት ብምቅላል ንባዕሉ ናይ ርክብ ድሌታታ ኣብ ዝሓፀረ ግዜ ናብ ንቡሩ ክትመልሶ ትኽእል ኢኻ ንሳ ቁሑት ተሓጽብ እንተሃልያ ንስኻ ነቶም ቆልዑት ሓብሕበላ ንሳ ነቶም ቆልዑት ናብ ቤት ትምህርትን ተብፂሓቶም ንስኻ ድማ ሒዝካዮም ተመለስ ነዚ ብምግባር ቀለልቲ ክመስሉ ይኽእሉ እዮም ግና ብጣዕሚ ቢዚ ካብ ዝገብርዋ ነገራት ስለ ዘርሕቀያ ጥራሕ ናይ ርክብ ድሌታታ ድሕሪ ግዜ ክምለስ ለዝኽእል ነዚ እውን ግበሩ ኣብ ካልኣይ ሰሙንኩም ድማ ናይ ፍቕሪ መልእኽቲ ለኣኸላ ነግሆ ክትወፅእ እንተለኻ ስዒምካ ያውፃ ኣብ ስራሕ እንዳሃለኻ ድማ መልእኽቲ ስደደላ ከም ትፈትዋ ከም ተፍቅራ ኩሉ ሻዕ ግለጸላ መዓልታዊ
ድማ 20 ደቂቕ ናይ በይንኹም ግዜ ሕልፉ ቆልዑ ዘይብሉ ግዜ ማለት እዩ። እዚ ዝበለጸ ምትእስሳርኩም ክጥንክር ብምግባር ኣብ መንጎኹም ዘሎ ስምዒት ከይመውት ክትገብሩ ትኽእሉ ኢኹም። ኣብ ሳልሳይ ሰሙን ክትገብርዎ ዘለኩም ድማ ናይ ርክብ ምቅርራብ ምትሕስሳይ ናይ ቅድመ ፆታ ተሕልፍሉ ግዜ ክልተ መዓልትታት ኣዳለዉ ኣብ ታሕጓስኩም እምበር ኣብ ጻንሒትኩም ኣይትገደሱሉ። ስለዚ ነዚ ጥራሕ ብምግባር እውን ናብ ንቡሩ ክትመልስዎ ትኽእሉ ኢኹም። ኣብ መበል 4ይ ሰሙን ክትገብርዎ ዘለኩም ድማ እንታይ ይሰርሕ ከም ዘሎ ተዘራሪብኩም ነዚ ቀጽሉሉ። ዘይሰርሐልኩም ዘሎ ሜላታት ድማ ግድን ቀንስዎም። እዚ ማለት ካብቶም ጠቐስክዎም ሜላታት ኣይን ዝበለጸ ናይ ርክብ ድሌታትኩም ንኽምለስ ይሕግዘኩም ኣሎ ዝብል ብደንብ ጽንዑ። ነዚ ድማ ቀጽሉሉ። ዘይጠቕመኩም ሜላ እንተሃልዩ ድማ ገዲፍኩም ናብቲ ዝጠቕመኩም ኣድህቦ ምግባር ዝበለጸ ናይ ርክብ ድሌታትኩም ክምለስ ክትገብሩ ትኽእሉ ኢኹም። ስለዚ ግድን ክትፈልጥዎ ዘለኩም ሓደ ነገር እንታይ እዩ? ቆልዑ ምውላድ ማለት ካብ ርክብ መዛዘሚ ወይ ድማ መርሕቂ ግዜ ማለት ኣይኮነን። ቆልዑ ምስ ወለድኩም እውን ርክብ የድሊ እዩ። ርክብ ናይ ሓደ ሓዳር ቀንዲ ዓንዲ እዩ። ስለዚ ካብ ርክብ ክትርሕቆ የብልኩምን። ኣብ መንጎኹም ካብ ርክብ ከርሕቕ ዝኽእል ነገር እንተሃልዩ ድማ ንዕኡ ምቕናስ ኣድላይ እዩ። ስለዚ ነዚ ኢለ ናይ ሎማዓንቲ መደበይ ቅድሚ ምዝዛመይ ነቶም ዝረኣናዮም 4 ቆልዑ ምስ ወለድኩም ናይ ርክብ ድሌታትኩም ዘቕንሱ ዘለው 4 ምክንያታት ከነዘኻኽረኩም። እቲ ቀዳማይ ርኢናዮ ዝነበርና ቆልዑ ምስ ወለድኩም ናይ ርክብ ድሌታትኩም ዘቐትሎ ዘሎ ድቃስ ምስኣንን ኣካላዊ ድኻም ምብዛሕን እዩ። በዓልቲ ቤትካ እኹል ድቃስ ዘይትረክብ እንተኮይና ኣካላ ደኺሙ ዝውዕል እንተኮይኑ ምሸት ንስኻ ካብ ስራሕ ኣቲኻ ርክብ ምስኣ ክትፍጽም ኣይትኽእልን። ምክንያቱም ሰውነታ ደኺሙ ዕረፍቲ ይረኸበትን እኹል ድቃስ እውን ይረኸበትን ርክብ ናይ ምፍጻም ድሌታ ሙሉእ ንሙሉእ የለን ማለት እዩ። ስለዚ ካብ ዘድክማ ስራሕ ኣርሕቃ ስራሕ ብምስራሕ ሓግዛ እኹል ድቃስ ንኽትረክብ ሓግዛ። ነዚ ብምግባር ናይ ርክብ ድሌታትኩም ናብ ንቡሩ ክትመልስዎ ትኽእሉ ኢኹም። ኣብ መበል ካልኣይ ርኢናዮ ዝነበርና ናይ ርክብ ድሌታትኩም ቆልዑ ምስ ወለድኩም ዝቐትል ምክንያት ድማ ኣእምራዊ ጽዕነትን ስምዒታዊ ድኻምን እዩ። እዚ ኣብ ኣዴታት ዝረአዩ ምግቢ ክሰርሓ ውዒለን፣ ክዳውንቲ ክሓጽባ ውዒለን፣ ቤት ትምህርቲ ንደቀን ከፋንዋ ክመልሳ ውዒለን፣ እዚ ኩሉ ምስ ገበራ ምሸት ምሳኹም ርክብ ናይ ምፍጻም ድሌት ኣይህልዎንን። ስለዚ ብስራሕ ሓግዝወን እኹል ድቃስ ክረኽባ ግበርወን። በዚ ርክብ ናይ ምፍጻም ዕድልኩም ክተስፍሕዎ ትኽእሉ ኢኹም። ዕግበት ሰላም ናይ ምርካብ ዕድልኩም እውን ሰፊሕ ይኸውን። ኣብ መበል ሳልሳይ ርኢናዮ ዝነበርና ቆልዑ ምስ ወለድኩም ናይ ርክብ ድሌትኩም ዘቐትሎ ዘሎ ምክንያት ድማ ቅርፂ ሰውነተን ክበላሸው እንተሎ እዩ። ብፍላይ ምስ ወለዳ ደቂ ኣንስትዮ ቅርፂ ሰውነተን ይበላሸው እዩ። በዚ ድማ ናይ ርክብ ድሌተን ይቕንስ። ምክንያቱ ድማ ኮንፊደንስ ስለዘይስምዐን እዩ። ነዚ ክትገብርዎ ዘለኩም ድማ ቅድሚ ምውላደንን ድሕሪ ምውላደንን ስፖርታዊ ምንቅስቃሳት ክትለምዱ ኣለኩም። ስፖርታዊ ምንቅስቃስ ሓደ ኣካል ናይ ህይወትኩም ክትገብርዎ ኣለኩም። በዚ ናይ ርክብ ድሌታትኩም ክትመልሱሉ ትኽእሉ ኢኹም። ኣብ መበል 4ይ ርኢናዮ ዝነበርና ቆልዑ ምስ ወለድኩም ናይ ርክብ ድሌታትኩም ዘቐትሎ ድማ ግዜ ምስኣንን ጸቕጥን እዩ። ብስራሕ ግዜ ሲኢንኩም ክኾን ይኽእል እዩ። ቆልዑ ኩሉ ሻዕ ምሳኹም ስለ ዘለው ግዜ ክትስኑ ትኽእሉ ኢኹም። ስለዚ ነዚ ክትገብርዎ ዘለኩም እንተነኣሰ 20 ደቂቕ ብሓደ ግዜ ሕልፉ ንበይንኹም ቆልዑ ዘይብሉ ማለት እዩ። ኣብ ሰሙን ሓደ ግዜ ድማ እንተነኣሰ ቆልዑ ናብ ወለድኩም ሰዲድኩም እውን ክኸውን ይኽእል እዩ። ናይ በይንኹም ግዜ ሕልፉ። እዚ ዝበለጸ ናይ ርክብ ድሌታትኩም ናብቲ ቅድሚ ሓዳር ቅድሚ ቆልዑ ዝነበረ ድሌት ክምለስ ክትገብሩ ትኽእሉ ኢኹም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ቆልዑ ምስ ወለዱ ናይ ርክብ ድሌቶም ዝጠፍአ ሰብ ሓዳር እዚ መደብ ክበጽሖም ላይክ ሼር ምግባርኩም ከይርሳዕ። ነዚ ቻነል ሓድሽ እንተኮይንኩም ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ርክብ ሓዳር ፍቕርን ኢንፎርሜሽን ትረኽብሉ ቻነል ስድራኹኑ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።